ኮከብ ዘሩ። ነዚኣ እብሪት ሓሊፉ። ችብ በል። በዓል ወዲ ተስፋይ ኣቦታቶም ጥሪት ብዙሕ ገንዘብ ኣውርሶም ኣቦኻ ነዚ ኣውሪስካ? እኔሶ ሰብ ዝዓቕሙ እዩ ዝገብር። ኣንታ ያዕቆብ ዓርከይ፣ ኣቦኻሲ ብዙሕ ጥሪት ኣውርሰካ እምበር ነዚኣ? ግርሜሳ ሓወይ፣ እዛ ኣቦይ ዝገደፈለይ ካብ ንስኻ ትብሎ ዘለኻ ንላዕሊ እያ ንዓይ። ኣዝያ ዝበለጸት እያ። በቃ በሉ፣ ኣነ ክገድፈኩም። ምሳና እሞ ዘይትዘናጋዕ። ሕጂ ከምዛ ተካል ቦታ ኸይድካ ዲኻ ክትብል? እንታይ ኢኻ ከተጽንዕ? ነዛ ኣቦይ ዝገደፈለይ ታሪኻ እናንበብኩ ካብኣ ብዙሕ እየ ዝመሃር። ንዓ እናስተማቐርኩ ይውዕል። በቃ። ስዋ ናይ ኣደይ ጉዒና ተተኻ ግዳ ምሳና ዓለምካ ዘይተስተማቕር። መቸም በዓለ መስቀል ክኸውን ከሎ ምሳና ሓቢርካ ምውዓል ኣይብርሃካን። በዓለ መስቀል ተባሂሉስ ምስ መዛኑኻ ትዕንድር፣ ብገንዘብካ ድማ ትሕጎስ እምበር። ግደፎ ያዕቆብ ዓርከይ። በል ስማዕ፣ ገንዘብ ኣብ ጁባኻ ጨው እንተተረኺቡ ብሕጊ ዓድና ገለ ጠቕጠቕ ከብለካ እዩ። ኣይ ግርሜሶ፣ ኣጆኻ ደሓን፣ ኣጆኻ በሳ ኣይትሰከፍ። ከይደ፣ ከይደ። ኣይትስሓቕ። ከይደ፣ ከይደ፣ ቻው፣ ብሩኽ መዓልቲ። ግርሜሶ ዓርከይ፣ ዝወዲ እኮ ኣዋሪድካ። ሓቀይ ያዕቆብ ዓርከይ፣ ምጻእ ኣይፈትዋን፣ ትጨብጠኒ እኮ እዩ። ሃበኒ ኢልካዮ ግን ከሊእካ ኣይፈልጥን። ወላ ንጽጉማት እንተኾነ እውን ርህሩህ እዩ። ግደፎ እንዶ ግዳ፣ ስማዕ እንዶ፣ ብዙሕ ሰብ ከም ጥሉል እዩ ዝቖጽሮ። ሕድሪ ኣቦኡ ስለ ዘጽንዐ፣ ክብሪ ኣቦታቱ ስለ ዝሓለወ እዩ። ካልእ ኣይኮነን። ውይ፣ ትፈልጦ ነገር ኣለካ። እወ፣ ነዚ ሒዝዎ ዘሎ ሰነድ ከጥፍኡ ዝጽዕሩ ብዙሓት ጸላእቲ እዮም ዘለዉ። ብኸመይ ፈሊጥካ? በዓል መን እዮም? ግርሜሳ ዓርከይ፣ ምፍላጥ ጥራይ ይኣኽለካ እዩ። መርማሪ እኮ ተቐይርካ። እምቦ፣ ንምንታይ እዮም ግን ሰባት ንሰብ ከምኡ ከጥፍኡ ዝግዝሩ? ኣነ እዚኣ ዘይትምለሰለይ ሕቶ እያ ፍቓድ። ንመን ይግዝኡ ኣለዉ ስለ ዘይፈልጡ ጥራይ እዮም። ግዳ መንገዲ ውዒልካና ንኺድ። ግርሜሳ ዓርከይ፣ እዚ ምስ ሰልየ ዘሎ ሰብኣይ ብጣዕሚ ዳህራም ሰብኣይ እዩ። እሞ እንታይ? ገንዘብ ሃበኒ ክትብሎ ደሊኻ? ኣየ ግርሜሶ፣ ሃበኒ ጥራይ ኢኻ መቸም ትፈልጥ። ንኺድ ግዳ ከየርክቡና። እወ ሰሎሙን፣ ከምዚ ክብለካ ዝጸናሕኩ እዩ። እዚ ምስ በዓል ያዕቆብ ሒዞምዎ ዘለዉ ናይ ኣቦታቶም ሰነድ ካብ ኢዶም መንጢልኩም ምምጻእ፣ ነቲ ቃል ዝኣተኹልካ ድማ ከተግብረልካ እየ። ኣብ ህይወትካ ርኢኻዮ ዘይትፈልጥን ቆጺርካዮ ዘይትፈልጥን ገንዘብ ከብለካ እየ። ኣቶ ኣብርሃም፣ ነቲ ሰነድ ጥራይ ሰሪቕካ ምምጻእ ኣኻሊ ኮይኑ ኣይተሰምዓንን። ምኽንያቱ ንዕኡ ዘይነካርጆ። ሰሎሙን፣ ንዕኡ ነታ ሰነድ መንዚዕካ ኣምጺኻ፣ ንሶም ዘይፈልጥዎ ቃላት ደባሊቕካ ብምሕዋስ፣ ቅኑዕ ኣምሲልካ ንህዝቦምን ንዖም ምድንጋር ጥራይ ኣኻሊ እዩ። እሾኽ ሕዚ ምዝራእ ጥራሕ እዩ ዘድልየና። ከመይ ማለት? ዳግማይ ክጽሕፎ ኢልኩም ኣይትሓስቡን? ኣይከኣልን። ንሱ ከምቶም ቀዳሞት ንዕኡ ዘውረስዎ በላሕቲ ኣእምሮ ዝኾኑ ኣቦታቱ ኣይኮነን። በዚ ንሕና ንሰርሖ ዘመን ኣምጽኦ ቴክኖሎጂ ኣእምሮኡ ተኸፋፊሉ ተበሪዙ እዩ። ነቲ ንሕና ዝወሰኽናሉ ዘጉደልናሉ ኣፕሊኬሽናት ከጽንዕ ዝውዕል ድኹም ስለ ዝኾነ፣ ከምቲ ናይ ኣቦታቱ ገይሩ ከም ዝነበሮ ክጽሕፎ እዩ ዝብል ግምት የብለይን። ኣዚኹም በሊሕ፣ በሊሕ፣ በሊሕ ሰብኣይ ኢኹም። ኣተሓሳስባኹም ፈትየዮ። እዚ ዝበልኩኻ ነዊሕ መጽናዕቲ ወሲደሉ። ኣቦታቶም ንዘሎ ሰነዶም እንተ ኣቃጺልካሎም፣ ከም ዝነበሮም ገይሮም ኣብ ርእሶም ክጽሕፍዎ ኣየጸግሞምን። ኣዝዮም በላሕቲ እዮም። ኩሉ ነገራቶም ኣብ ሰነድ ጥራሕ ዘይኮነ፣ ወላ ኣብ ርእሶም እዮም ዝሕዝዎ። ኣዝዮም፣ ኣዝዮም ኣሸገርቲ እዮም። እዚ ነዚ ካብ ኣቦታቱ ጉድለት ዘይብሉ ዝተረኽቦ ሰነዳት ሓንሳብን ንሓዋሩን ንሱ ዘይፈልጦ ቃላት ኣምጺእና ክንደባልቕ ኢና ንጽዕር ዘለና። ድሕሪኡ ኣየናይ ጽሩይን ዘለዎ ሰነድ ከይስንድ ኢልካ ኢኻ። ግን ንሱ እውን እኮ ካብዞም ናይ ሎሚ ዘለዉ መንእሰያት ኣዝዩ በሊሕ እዮም ዝብልዎ። ብጣዕሚ እውን ዝኣምንሉ። ከም ዝበልኩኻ እዩ። ነዚ ሰነድ ቀንጢጥና እንተ ኣምጺናዮ፣ ተስፍኡ ምስኡ ተቐንጢጡ ክመጽእ እዩ። ኣብዚ ዓዲ ድማ ንሕና ዕጽፊኦም ክንበዝሕ ኢና። ንኸምዚኦም ኣሰር ኣቦታቶም ዝኽተሉ ዝሓሹ መንእሰያት ንኸነጥፍእ ኢና ድማ መጽናዕቲ ንገብር ዘለና። ኣነ ግን ንዕኡ ከላይ ነንቐትሎ ይብል። ቀሲንና ክንሰርሕ። ኣታ ወዲ፣ ዝተባህለካ ግበር። እዚ ምኽሪ እዚ ምስ ክንደይ ምሁራን ኮይንና ንጥቀመሉ ኣዝዩ ብሉጽ ሲስተም እዩ። እዚ ዓቢ ውጽኢት ዝተረኽቦ ኣዝዩ ብሉጽ ዝኾነ ስራሕ ድማ ብኣኻ ዝቕየር ኣይኮነን። ዝተባህለካ ግበር። ኣብ ዝሓጸረ ግዜ ጥዑም ዜና ክሰምዕ ደሊ ኣለኹ። ቻው። ሄሎ፣ ሄሎ፣ ያኮ ዓርከይ። መርሓባ ዝዓርከይ። ኣብታ ኩሉ ግዜ ንራኸበላ ቦታ እስኪ ምጹኒ። እጽበየኩም ኣለኹ። እሺ፣ እሺ፣ ንርእየካ ኣለና። መጻና፣ መጻና። ዝዓርከይ፣ ናይ ደሓን ዲኻ? ልብና እኮ መሺትካ። እስከ በል ንገረና። ደሓን እየ። ኣዝዩ ጽቡቕ ዝኾነ ስራሕ ረኺበ ኣለኹ። ንሱ ድማ ኩላትና ተተዓዊትና ኢና ክንነፍዕ ዘለና። ጽቡቕ፣ ንኸምዚ ዘዕግብ ግበሮ። ኣንታ ንስኻ ብዙሕ ገንዘብ ክትሕዝ ትሓስብ ዶ? ኤእ፣ ሰሌ ዓርሰ፣ ስድራይ ብዙሕ ተመስገን እምበር ብዙሕ ገንዘብ ኣይሞትን። የግዳ፣ እንታይ እቲ ናይ ዕለቱ ስራሕ? ኣታ ንዑ ከይነግረና ደኣ ሃተፍተፍ ዶ ተብሎ የለኻን? እቲ ስራሕ ንያዕቆብ ነቲ ካብ ኣቦኡ ዝወረሶ ሰነድ ሰሪቕካ ምርካብ እዩ። በዚ ድማ ርኢናዮ ዘይንፈልጥ ገንዘብ ክንሓፍስ ኢና። መጠጠ ትብል ዓባይ ያዕቆብ ናትና ክንሰርቆ? ኢለ ይበዓል ዋዕጠልካ። ኣየ ግርማይ ሃብታም፣ ነብሲ ዶ ቅተሎ ተባሂልካ ኢኻ። ደሓር ብዙሕ ገንዘብ ኢና ክንረክብ። ካብዘን ዘይጠቕማ ሰነዳት ያኮ ዓርከይ፣ ከይወዓልና ከይሓደርና ክንሰርሖ ጥራይ ዘለና። ጸገም የብሉን፣ ይሰማዓኒ እየ። ዘይሰነድ ኢና ክንወስድ፣ እንታይ ደኣ ክንገብሮ ኢና ካልእ? ወይኒ፣ ኣንታ እዚ ገንዘብ ዝብልዎ ከይሓዝካዮ ብምስማዕ ዘጸልም መርዚ እዩ ዘሎ። ያፌት ደኣ እዚ ኩሉ ጽቡቕ ናይ ያዕቆብ ትዛረብ ነይርካ፣ ሕጂ ንምስራቕ ድሉው ትኸውን? እዋእ፣ እሞ እንታይ ጸገም ኣሎ? ንቕተሉ ኢለ ደቀ። እቲ ሰነዳት ልዕሊ ህይወተይ፣ ልዕሊ ኩሉ ነገረይ ዝሰርዖ ዘይበለና። ሕጂ ንምስራቑ ትዳሎ ደኣ ምቕታል ዘይኮነ። ናትካ ሃተፍተፍ ኣይውዳእን እዩ። ትም ኢልካ ጥማርካ ዘይትሓቁፍ ግዳ። ንዕለቱ በሊዐ ተመስገን ክብል እምበር፣ ሰሪቐ ጥማራት ክሓቁፍ ባህጊ የብለይን። እሞ ከይሰረቕካ ክንድዚ ገንዘብ ከተምጻለይ ትኽእል? ንስድራኻ ደኣ እሞ ዘይተሐጉሶም። ያፋ ዓርከይ፣ ገዛና ጽቡቕ እዮም ዘለዉ። ኣቦይ እንታይ ይብል መስለካ? ድኽነትን ጭውነትን ጥዑም ይብል። ነዚ ትብሎ ዘለኻ ቁጽሪ ገንዘብ ምስ ኣምጻእካሎም እዮም ገዛና ጽሉል። እዚኣ ኢደይ ኣንብረላ። በቃ፣ በቃ፣ ይኣኽለካ በል፣ ኣፍካ ሕዝ። ኣታ ወዲ ንፋስ ከይወስደልካ ከም ምሕሳው ተቖጠብ። ንሱስ ኣየዕብየንን። የግዳስ ገድፈኩም። ክንደይ ህተት ነገር ዓሻ። ገንዘብ ብቐሊሉ ዝርከብ መሲልዎ። መዋእልካ ሓመድ ሓመድ እናጨነኻ ክትነብር ኢኻ። ጨናዊ። ኤእ፣ ዘፍጣጥ ዓርከይ። ቻው፣ ቻው። እዚኣ ዘለኹ። በቃ፣ እዚ ዓርከይ ግደፎ ንሱ። ጽናሕ፣ ሕጂ ከመይ ጌርና ንዕወተሉ ንሕሰብ። ንሱ ናባይ ግደፎ ያፋ ዓርከይ። ከይወዓልና ከይሓደርና ጥራይ ተሰርሖ። ቀቲልካኒ እኮ፣ ገዲፍካኒ ተኣሲርካ። እንታይ ክትኸውን ኣለካ ትባሳጮ ሎሚ? ንሕና ኣይከድናዮምን። ንሶም ግን መጺኦምና። ንሕና ኣይሃደምናዮምን። ንሶም ግን ብሂጎምና። ዋእ፣ ወዲ ሓወቦይ፣ እንታይ ትኸውን ኣለኻ? መን እዮም ንሶም? እቶም ንሰነድ ኣቦይ ብሓይሊ ወላ ገንዘብ ክሸጡ ዝህቅኑ፣ እቶም ንኽብረት ኣቦታተይ ዝሰርቁ። ያዕቆብ ሓወይ፣ ብፈተና ተስፋ ክንቆርጽ የብልናን። ጸሎት ጥራሕ ንግበር ብቕኑዕ ልቢ። ቅኑዕ ልቢ፣ ቅኑዕ ልቢ፣ ቅኑዕ ልቢ። ኣየናይ እባ እቲ ቅኑዕ ልቢ? ንሓውኻ ብገንዘብ ናብ ዕዳጋ እናውረድካ፣ ኣየናይ ልቢ ኢና ንጎይታ ንስውኣሉ? በዚ ዝተኸፋፈለ ልብኸ ይሕጎስ ዶ ትብሊ? እሞ ጎይታ ርህሩህ እዩ፣ ኣይጭክነልናን። ብርግጽ፣ ንሕና ግን ንዕኡ ይመሰልና፣ ውዕለታቱ ይመስከርና። ዋእ፣ ግን እንታይ ትኾን ኣለኻ ሎምስ? ጠባይካ ብጣዕሚ ተቐይሩ። ቆርበት በጊዕ ዝተኸድኑ ተዃሉ፣ ከይዓደምካዮም ንዓኻ ዝተቐረበልካ መኣዲ መጺኦም ዝሰርቁ ተኾይኖም ደኣ ከመይ ዘቅያ? ኦ፣ ዘረባኻ ዋላ ኣይተረድኣኒ። ከመይ ከመይ? መኣዛ ሓፍተይ፣ ቤተይ መጺኦም እታ ርስቲ ኣቦይ ወሲዶማ። ውይ፣ ኣዛ ሕዝቢ! ንታሪኽ ኣቦታተይ ካብ ርእሲ ምድሪ ከጥፍኡ ይጽዕሩ ኣለዉ። ኣነ ሰነፍ፣ እቲ ካብ ወለዶ ናብ ወለዶ ብሰንሰለት ዝመሓላለፍ ዝነበረ ታሪኽ ኣቦታተይ እባ ኣበይ ምስ በጽሐ ብስንፍናይ ተበቲኹ። ኣጆኻ፣ ኣጆኻ ያዕቆብ ሓወይ፣ ዝኾነ ሓይሊ ከጥፍኣና ከም ዘይክእል ትፈልጥ ኢኻ። ግን ንምንታይ? ንምንታይ ከጥፍኡና ይሃርፉ? እንታይ ኣቢስናዮም ንሕና? ንዓሞ ያዕቆብ ሓወይ ጽናሕ። ሕጂ ገዛና ንኺድ። ሓንሳብ ኣዕሪፍካ ተረጋጊእና፣ ካሊእና ክንሓስበሉ እዚ ነገር። ንኺድ እስከ። ናይ ነገር ሃብታም እኮ ኣብዛ ጽርግያ ገቲርና ውዒሉ ሰብኣይ። ዝዓርከይ፣ ሃብታም ምዃኑ እባ ኣይትረስዕ፣ ዝጽበዮ እምበር እንታይ ደኣ ደሊኻ? መጺኡ፣ መጺኡ፣ መጺኡ። እሺ፣ ድምፂ ደቂ ሰባት፣ እሺ፣ ጽቡቕ። ብጣዕሚ፣ ብጣዕሚ ጽቡቕ፣ ጽቡቕ፣ ጽቡቕ ስራሕ። ኣዚኹም ኢኹም የሐጒስኩምኒ። ብጣዕሚ ተሓጒሰልኩም። ኣዝዩ ጽፉፍ ስራሕ። ከምዚ ዓይነት ስራሕ ርእየ ኣይፈልጥን። ከምዚ እንድሕር ቀጺልኩም ድማ ዝደለኹምዎ ክህበኩም እየ። ዘሎ ኩሉ ንብረታት ብኸመይ ኢና ከነጥፍኦ ዘለና ብሓባር ኮይንና ክንመክር ኢና። ጸገም የለን ኣቶ ኣብርሃም፣ ንዓና ዘድልየና ገንዘብ፣ ገንዘብ፣ ገንዘብ ጥራይ እዩ። ንገንዘብ እሞ ክትሓስቡ የብልኩምን። እሞ እዚ ሕጂ መጻንሒ ዝኸውን ሓዝዎ፣ ብዝያዳ ጽቡቕ ጌርና ክንተሓጓጎስ ኢና። ከይደ ኣለኹ። እቡዝ ሰብኣይ፣ ኣታ ናይ መወዳእታ ደሃራም እያ። ብገንዘብ ዝበሃል ዘይተዛረበካ በቃ ጸገም የብላን እያ በዓለይ። ኩሎም መሳርሕትኻ ኣብ ደገ እዮም ዝቕመጡ። መዓት ገንዘብ እዩ ዘለዎ። እሞ በቃ፣ እዚ ደኣ ንሰርሓሉ እምበር እንታይ ደኣ ደሊኻ? በቃ እየ በዓልከይ፣ ኣብ ዝሓጸረ መዓልቲ ነዞም ሃብታማት ክንሓዞም ኣለና። በለይ ባለይ፣ ተሸለም እስኪ። ኣንቲ ጓይ፣ እዚኣ ትመስል ቆልዓ እዚ ኣብ ገዛ ዓጽድያ ክትውዕል። ኣይ፣ ኣይግብርን። ኣይ በርሀ፣ ኣኺልካ ዘዝተወለዳ ክትጥምት። እሞ እንታይ ይገበር? ዘይኣርጋ ዓይኒ ሂብኒ። ኣንታ ኣቦይ በርሀ፣ ሕጂስ እንታይ ናብ መን ተጥምት ኣለካ? ንዓና እዩ ዝገድፈና። እምበር መለይ ደኣ፣ መለይ ከም ስማኒ፣ ጫሞት እኮ እዩ ሓራም። ኣደይ ጉዕ፣ ኣደ ወሊዳ ትምከን ዝብል ዘረባ ነዛ ቆልዓ እዩ ተመሲሉ። ሓቂ። እዛ ባለይ ብዓይንኹም ከይተውድቐኒ። ዘይሎማዓንቲ እዚኣ ውዒላ። ያዕቆብ ወደይ ደኣ ደሓን ዲኻ ዝን ኢልካ ዘይትዕልል? ያዕቆብ ወዲ ሓወይ ደኣ ካብ መዓስ ይዛረብ ነይሩ? ካብ መዓስከ ናብዚ ትመጽእ ድኻ? እቲ ብንኡሰይ ከለኹ ዘለመድኩምኒ ዕላልኩም ናፊቐ፣ ሓወቦይ። ሓቂ እዩ፣ ኣቦኡ ስርሖም ውድእ ኣቢሎም ናብዚኣ እዮም ሒዞሞ ዝመጹ ዝነበሩ። ከመይ ውዒልኩም? እንታይ ኣለኹም ዲኹም ደኣ? እይ፣ ኣብርሃም፣ መጺኻ ዶ? ኮፍ በል። ኮፍ በል፣ ኮፍ በል። ኣይ፣ ዋይ፣ ዋይ። ኣንቲ እንታይ ዝበልዎም፣ ጭራሕ ምራሕ ኢኺ ደኣ ኣኪብክን ትሎምሲ። ኣታ ኣብርሃም፣ እዚ ሕማቕ ዘረባ እዚ ትገድፋ ኢኻ። ክላይ እንዳ ዘረባና ኮሊፍካና። ተኽለ፣ ቀጽለልና እስኪ፣ እዚ ስቕ ኢሉ እዩ። ያዕቆብ ወዲ ሓወይ፣ ገጽካ ናይ ደሓን ድኻ ጸለሎ መሲሉ። ንኣሰርኩም ከጥፍኡ ዝጽዕሩ ዘመድኩም ዝበዝሕዎ ደኣ ከመይ ዝጽምሩ? ክሳብ መዓስ ኢኻ ብኸምዚ ከተሕልፎ? ወዲ ሓወይ፣ ንስኻ ኣለኻና ክንዲ ኩሉ። ስተ። ኣየ ሓወቦይ፣ ካብ ብሓንቲ ኢድ ግን ብኽልተ ኢድ ይበልጽ። ከይደ ደኣ። ንዓና ስልተ ዝወደደ። ከይደ ከይደ ብሩህ መዓልቲ ዓድና። ሓገዝኩም ደሊኸ ይኸውን ዝወዲ ሓውኩም። ተኽለ፣ ወጅሃቱ ዋላ ዋላ ደስ ኣይበለኒ። ያዕቆብ ደኣ ካብ መዓስ ሓገዝ ይደሊ? እንተደለየ እውን ካብ ተኽለ እንታይ ክገብረሉ? ተኽለ ደኣ ንባዕሉ ታሪኽ ዘይብሉ ክገይሽ እዩ። እዚ ኣብ ናይ ዋዒ መዋእል ዝሰተኽዎ ስዋ ኣይስነድን ዶ ትብል? ኣቦይ ተኽለ፣ ኣነ ንፍዕቲ ደራሲት ክኸውን እንዴ ታሪኽኩም ባዕለይ ክጽሕፈልኩም እየ። መለይ ጓለይ፣ ተኽለ ደኣ እንታይ ታሪኽ ኣለዎ ኢልክዮ ኢኺ? ዝነበረ ታሪኹ ዘይዓቀበ ዶ? ኣብርሃም፣ ሕማቕ ኢለ ተዘኻኽረልና ሓቀይ? በል፣ እዚ ወዲ ሓወይ ከይሰማዕካ፣ ሕሙም ከብዱ ኣይሓድርን እዩ። ኣይ ኣብርሃም፣ እዛ ሽምር ዘይትገድፋ ኢኻ። ወረዳ ኢኻ ትኸውን ዘለኻ። ሰላም። በለ፣ ዋ። ኣንታ ናቱ እንዳለ ሂቡ። ኣቦታት ክምስሉሲ ንሰብ ተሃብካዮ ናቱ ሰብ ይሕጎስ እዝጊ ይፈቱ እኳ ዝበልዎ። ኣንታ ዲኣኩም ከ እቲ ገጽኩም ከምዚ ሚልዮን ኣደሓስኩም ትመስሉ ብርህርህርህ ይብል ኣሎ፣ ኣ? ኣቶ በርሀ፣ እንታይ ደኣ ከም ያዕቆብ ደኣ ሓምሊ ዘይመስልና ደሊኹም? ዕድመ ንኣቶ ብርሃን። ጽቡቕ ኢና ዘለና ብጣዕሚ። ዶ? ባዚ ዘለኹሞ ኩኑ። ንዕናይ ጉዑይ፣ ንዕንኪ ሕሳብ ውሰዲ። ናይ ኩሎም ከኣ ዕጸውዮ። ንመን ክትከፍሎም? ኣነ ኣብዚ ገዛ ዝማሽ። ደሓን፣ ደሓን፣ ደሓን። ከፍዮ። ባይ፣ ባይ፣ ባይ። ዘይትሰትዩ፣ ናበይ ተሃዊኽኩም? ከይድና ደኣ ሎምሲ ብዙሕ ከማን ዘዕግቡ ሰባት የለውን ጉዑይ። ደሓን፣ ዳሕራይ ኣማስየ ክመጽእ እየ። ኣይ፣ ኪድ ደኣ ሪናልዶ። ዓረፍ እኮ። ኣቦይ በርሀ፣ እንታይ እዩ? ስራሕ ረኺብኩምለይ ዲኹም? ኣይ ፋሉ፣ ካብኡ ዝዓቢ እምበር እዛ ጓለይ። ከመይ ማለትኩም ካብኡ ዝዓቢ ደኣ? ከመይ ዝብል ለባ? ሰላም ጓለይ፣ ምስ ኣቶ ኣብርሃም ስራሕ ኢለ ካብ ዘእተወኪ ነዊሕ ገይርኪ ኣለኺ። ጠባዩ እውን ይጠፍኣኪ እዩ። ከመይ ኢሉ ክጠፍኣኒ? ብድዐኛ እንድዩ። ኣይደሓንኩምን ዲኹም? ደሓን እየ። ኣሕጽረልኪ ግዳ። ንያዕቆብ ብሰባት ገይሩ ንብረቱ ዘሪፍዎ ኣሎ። ነዚ እየ ድማ ከተሓባበረኒ ደልየ ዘለኹ። ንምንታይ እዩ ከምዚ ዝገብር? ንምንታይ ከ ኣብ ገንዘብ ዝኣምን? ኣባና ዘለዎ ኣረኣእያ የሕዝን። ሽም ኣዴና ክለዓል ዘዕገርግር፣ ንስማ ካብ ምድሪ ሓኺኹ ከጥፍእ ዝደሊ። ደሓን እዛ ጓለይ ኣይትቆጥዒ፣ ህድእ እሞ በሊ። ዘየሕርቕ ድዩ? ቃል ኣቦና ከነኽብር፣ ነቲ መስቀልኩም ተሰኪምኩም ሰዓቡኒ ዝበለ እንተፈጸምናዮ፣ ንምንታይ ዓይኑ ደም ዝመልእ? ኣቦይ በርሀ፣ ኣነ እውን ክወጽእ እንዳበልኩ እየ። እምነትና ዘይራኸብ ክነሱ፣ ጠባዮም ክሕሉ ከሊእኒ። ስም ኣደይ ክጽረፍ፣ ዕረ ይጥዕመኒ ኣሎ። ብፍላይ እዞም ካብ ደገ ዝመጹ ደቆም። ብዙሕ ኣይተናሃሪ እዛ ጓለይ። ቅድሚ ምውጻእኺ እዘን ንብረት ኣምጺና ኣብ ኢድ ያዕቆብ ከነረክበን ኢና። እዚኣ ሓደራኺ ሰላም ጓለይ። ወዲ ዓርከይ ኣብ ቅድሚ ዓይነይ ክጽለል ኣይደልን። ብኸመይ መገዲ? እወ፣ እወ። እዛ መፍትሕ ናይ ኣቶ ብርሃን እያ። እታ ሳንዱቕ ንስኺ ትፈልጥያ። እቲ ንብረት እውን ኣብኣ እዩ ኣእትይዎም ዘሎ። ከመይ ኢልኪ ከም ተምጽእያ ንዓኺ ይጠፍኣኪ ይብል እዩ። ድሕሪ እዚ ባዕለይ ብስም ወዲ ዓርከይ ኣብ ከመይ ዝበለ ስራሕ ከእትወኪ? ንኸይጥርጥረና ግን ኣብቲ ገዛ ንቁሩብ ግዜ ክትጸንሒ ኣለኪ። ሒዘኩም ኣለኹ። በሉ እታ መፍትሕ ሃቡኒ። ካብ ስምኪ ሰላም ይግበረልኪ። እዛ ጓለይ ንፍዕቲ እንዲኺ። ኪዲ በሊ ከርክበኪ። ምስ ታሪኽካ ከጥፍኡ ዓይኖም ሰለም ከየበሉ ዝሓድሩ ክትበልዕ ትሰቲ። ኣነ ደኣ ምኽርኻ ደልየ እምበር መስተ ዘይበሃኩ። ኣቱም ኣሕዋት፣ ኣበይ ደኣ ከይዱ እቲ ስምረትና? ብፈተውትኻ ትሽየጠሉ እዋን? ሓግዘኒ እባ ሓወይ። ንስኺ ኸ ሓፍተይ? ንደጋገፍ እባ። ነናትና ጫፋት ሒዝና ናበይ ኣንፈትና? ከምዚ ምስ ረኸቡ እኮ እዮም ተዃሉ ኣብ ደንበና ኣትዮም ኣባጊዕና ዘባርሩ ዘለዉ። ንሰነዳትና ከጥፍኡ ድቃስ ዘይብሎም ዝሓድሩ። እታ ሃልሃል ትብል ፍቕሪ ኣመና እኳ ትንገስ ጸላኢ ክነድድ። ኣንታ እንታይ ተካል መዓልቲ እዩ? ኣንታ ወዲ ብርሃነ፣ መዓስ ጀሚርካ ዝበይንኻ ዓጀብ ትብል ዘለኻ? ንዓኻ ምስ ሰኣንኩኻ፣ ግርማይ፣ በይነይ ምስ ተረፍኩ። ቸይ ዝበሊ፣ ኣንታ ገና ክዛረብ ኢኻ። ኣነ ደኣ ምሳኻ እንድየ ዘለኹ። ኣካልካ ዶ? እወ ኣካልካ ደኣ። እዚ ዘረባ ዋላ ኣይትብርሃኒ። እንታይ ኢኻ ትብል ዘለኻ? በስ ክመተልካ ኢኻ ደሊኻ። ኣይወጸንን። የግዳስ ናይ ሓባር ዕዮ ይጽበየና ኣሎ። ጽብቕቲ ንኸብዲ ትኸውን ግበራ። እንዳበሉ ወፈራ ዓዲሞምና ድዩ? ኣይ ግርማይ፣ ንዝተረከብናዮ ሕድሪ ንዝመጽእ ከነሰጋግሮ ታሪኽ ምግንጻል ከድልየና እዩ። ስለዚ ነቶም ንሱርና ክቕንጽሉ ዝሓልሙ ዕድል ኣይንሃቦም። ኤቱ፣ እንታይ ደኣ ጠጠው ኢልካ? ኣቦኻ ክሕሽካ ዶ ውዒሉ? ግደፍዮ ደኣ፣ ናይ ያዕቆብ ዘረባ ይብሉ። ኣብዚ ጎልጎል ዓዲ በይኑ ለፍ ካብ ዘንጸርሒ ነይርኩም፣ ኣበይ ክሕሸልኪ? ዝበይንኻ ምዝራብ ዝወርዶ እዩ ዝመስል። እንታይ ኮይኑ ዝወዳእ? ይዳ፣ ደሓን ደይኮንካን? ንገሮ፣ ቅልል ክብለካ እዩ። ዓቢ ሰብን ዓቢ ገረብን ኣይርከብን እዩ ትብል ነይራ ዓባይ። እንታይ እሞ፣ ዓቢ ኮይኑ እንተዘይገንሓካ፣ ክትከዶ ዘለካ መንገዲ እንተዘይኣረመካ፣ እንታይ ፋይዳ ኣለዎ? ከምዚ ናይ ሓወቦይ ሓሚምካ ትኸዶ፣ ሞይቶም ዝጸንሑኻ ኣይነበሩን። ኣይ ኣቦ፣ በቃ ኣኺልካ። ብዘይካ ዋንጫ እንዳደይ ጉዕይ ምጭባጥ፣ ብዘይካ ስዋ እንዳደይ ጉዕይ ምስታይሲ፣ እዚ ወዲ ሓወይስ ክንዲ ኣቦን ክንዲ ሓወቦንስ ኣነ እምቢ። እንታይ ክሕግዞ? ኣብ ምንታይ ፈተና ኣሎ? ቁሩብ ከምዚ ኢልካ ትሓስብን? ዝኾነ ዝኾነ መልእኽቲ ክፍለጥ እዩ። ንኺድ ንሕና ንኽእል። ኣቱም ሰባት፣ መዓስ ኢና እባ ብዛዕባ ገዛና ንሓስብ? ከም ደቂ ዛግራ ሓሳብና ክባታተን፣ ንሓድሕድና ክንፋናተን፣ ገለ ብመስተ ይዓብድ፣ ገለ ብገንዘብ ገዝኡ ይርስዕ። ሕብረት ዝነግሰሉ፣ ጸላኢ ካብ ኣፍ ደገ ሓፊሩ ዝምለሰሉ መዓስ እዩ? እውይ፣ ንዕናይ በጃኻ ሰብኣይ ንደቅኻ ኣብዚሕልና። ሰሎሙን! ሰሎሙን! ወይ ኣነ፣ እዚ ከመይ ገይሩ ይኾኑ? ካብ ገዛይ፣ ካብ መደቀሲየይ ከመይ ኢሉ ይጠፍእ? እሞ ኸዓ ካብቲ ናይ ምስጢር ሳንዱቐይ ጽቡቕ ገይረ ዘቐመጥክዎ። ሰሎሙን፣ ጽቡቕ ስራሕ ሰሪሕና እንዳበልና ከይገረመኒ ኣይተረፈን። ኣቶ ኣብርሃም፣ እታ ሰራሕተኛኹም ተለዓል ከይትኸውን ኣነ ንዓኣ ጠርጢረያ ኣለኹ። ኣይኮነን፣ ኣይኮነን፣ ንሳስ እምንቲ እያ፣ ንሳስ እምንቲ እያ። ኣነ ነዚ ያፌት እየ ዝጥርጥሮ። ናይ ስጋ ገይርዎ ኣገሪሁና ከይከውን። ይውዕሎ ትብልዎ? ኣይመስለንን። ሰሎሙን፣ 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 ክትጠራጠር ኣለካ። ወዮ ደኣ ገንዘብ ኮይንዎ እምበር ኣይንሱን ወዲ መዝሙር። ብጀክኡ ዘማቲ የብለይን። ወይስ ደንቆሮ፣ ተጻወተለይ እባ። ስማዕ፣ ስምዕ ኣለኻ? ወይ ሰምዕ ኣለኹ። ሕጂ እዚ ምስጢር እዚ ከይተቃልዐ ከሎ ብቕልጡፍ ብቕልጡፍ ክንሕዞ ክንክእል ኣለና። እንታይ ክብሎ? ትብሎ ዶ? ጽን ኢልካ ስምዓኒ። መጀመርያ ተዕልሎ፣ ኣማኽሮ። ገጹ ዝቐያይረልካ እንተመሲሉ፣ ኣብ ገጹ ዝተፈልየ ምልክት እንድሕር ርኢኻ ግን፣ ብኸመይ መንገዲ ካብዛ ዓለም ከነወግዶ ከም ዘለና ክንሓስብ ኣለና። ትዕዚ፣ ያኻ ጠጠው ኢልካ ብስሪ። ኣህ፣ ወይ ኣነ። ተጻወቱ ይኹን። ናይ ምንታይ ቆሪ? ኣሩፍ ትብል ዲኻ? ሕጂ ንሰበይ ስማይ ይስማዕ። ገለ ክዘራረብ ኣለኹ። ኣብ መንጎ ኣሕዋት ፍቕሪ ምዝሕታሉ ሕሜት ምንጋሱ እምበር፣ ካብ ዝዓቢ ቁሪ ኣሎ ድዩ? እሱስ ሓቅኻ። እንታይ ክበሃል ብዛዕባ ዝጠፍአ ንብረት? ሰበይታይ፣ ዘሎ የለን በጃኺ። ነቲ ላዕለዋይ ንጉስ ይጸርዕ ኣለኹ። ሕጂ ዘረባ ተዛሪብካ። ረሲዕልካ ኸኣ። እቲ ንኽንደይ ዓመት ሓሚሙ ዝነበረ ወዲ በብሐ ሓዊ ኢሎሞ። ሓዊ ኢሎሞ? እግዚኣብሄር ብዓይኒ ምሕረቱ ጠሚትዎ። ኣነ ግን እንድዒ በጃኺ፣ እዚ ናተይ ነገር መመሊሱ ተስፋ እናቑረጸኒ ይመጽእ ኣሎ። ኣጆኻ ወዲ ዓዲ፣ ናይ ኣቦኻ ውሰድ። ተስፋ ምቑራጽ ብደምካ ሞት እዩ። ደበረ፣ መጺኹም ዲኹም? ዘንቢልና። ያዕቆብ ወደይ፣ ኣቦኻ ምንባሩ ደኺመ ዘይብል፣ ንሰባት ፈቃር ብዝኾነ ተስፋ ዘይቆርጽ ሰብ እዩ ነይሩ። ናቱ ኸዓ ክትወስድ ኣለካ። እንታይ እሞ? ጸላእቱ ንሰነዳቱ ወሲዶምለይ። በታ ዘይትመጽእ ህያቡ መጺኦምኒ። ንስኻ ጥራይ ንተስፋ ምቑራጽ ኢድካ ኣይትሃብ እምበር፣ ሰነድ ኣቦኻሲ ኣብ ኢድካ እዩ ዘሎ። ንዘለኣለም እውን ኣይጠፍእን። ዋእ! ኣቦይ በርሀ፣ ትዛረብዎ ዘለኹም ይርዳእኩም ኣሎ? ኣጆኻ፣ ኣዳዕዲ ኢኹም፣ ይርድኣኒ ኣሎ። ህያብ ዓርከይ ንዓይ እውን ህያበይ ኮይኑ፣ ንጽቡቐይን ንሓጎሰይን ቀዲሕኻ ዘይውዳእ ሓጎስ ኮይኑ። እወ፣ ሓደ ዓቢ ብስራት ኢና ሒዝናልኩም መጺና። ኣዝዩ ደስ ዘብል ዜና። ኣቱም ሰባት፣ ቀኒኹምና እኮ። እንታይ ይግበርና? ያዕቆብ ወደይ፣ መኣዛ ጓለይ፣ ዝተሰርቀ ንብረት መሊስናዮ ኣለና። ከመይ? ኣቦይ በርሀ፣ ብጣዕሚ የጸግመኒ ኣሎ። ኣበይ ረኺብኩሞ? እወ፣ ናይ ኣቦኻ ሰነድ ናብ ኢድካ ተመሊሱ ኣሎ። ሰላም ጓለይ፣ ኣውጽኦ እስከ እቲ ንብረት። ኡፍ። ተመስገን፣ ተመስገን ኣምላኽ፣ ዘይተሕፍር ኣምላኽ ኣቦታተይ። ናይ ብሓቂ ጭንቀተይን ጓህየይን ንጽቡቐይን መለበመይን ክኸውን ይርድኣኒ ኣሎ። ተመስገን። ኣቦይ በርሀ፣ ብጣዕሚ እየ ዘመስግነኩም። እግዚኣብሔር ዋጋኹም ይክፈልኩም። እምበር ኣነስ ስንፍና ይርኤ እየ። ክገርመኩም፣ ኣነ እግዚኣብሔር ኣምላኽና ከም ዘሕፍረና ይነግሮ ነይረ። እንቋዕ ጥራሕ ያዕቆብ ሓወይ ኣብዚ ሕማም ይበጽሕ እምበር፣ ክጽለል እኮ ይደሊ ነይሩ። ይጽለል እኮ። ከመይ ዘይጽለል? ሕድሪ እዩ ተሰኪሙ ዘሎ። እዞም ደቀይ፣ ዘተረከብናዮ ሕድሪ ኣጽኒዕና ክንሕዞ እዩ ዘለና። ናይቲ ዝመጽእ ወለዶ ሃነጽቲ ድማ ንሕና ኢና። ከምዚ ከማይ ከይትኾኑ ሓደራኹም። ከመይ ዲኹም ኣቦይ በርሀ? ኣዝያ ግብሪ ግንባር ዓመት መጸ መስቀል እንትርፎ ብባህሊ ብጓይላን ዳንኬራን እምበር ዕሙቕ ዝበለ ፍልጦ ዘይነበረኒ ሰብ እየ። ኣብ ቤተ ክርስቲያን እውን ከምኡ። ሓሚምካ እንትርፎ እንዳ ጠንቋላይ እምበር ማየ ጸሎት ዝኽየድ ኮይኑ ኣይስምዓንን እዩ ነይሩ። እዞም ደቀይ፣ ልቢ በሉ። ግን ኣቦይ በርሀ፣ በዓል ኣቦይ እውን ክነግሩኹም ይግባእ ነይሩ። ኣብዚ ጉድለት ዝነበሮም ይመስለኒ። ኣይነበሮምን። ዘይሰምዕ ከውሒ ተጋጢሙካኸ? ኣቦኻ ከይነገረኒ ጅምር ከብል ከሎ ኣእዛነይ እየ ዝዓጹ ነይረ። ጸላኢና እናሰምዐ ይጽመም። ከምዚ ናይ ሎሚ ዘሎ ወለዶ ኢኹም ነይርኩም ማለት እኮ እዩ። ከመይ ማለት ኢኻ? ትገብርዮ ዶ ጠፊኡኪ ኣንቲ መኣዛ ሓፍተይ? ሓደ ሰባኺ ክሰብክ ከሎ ኣብ ክንዲ ምስማዕ ኣእዛንካ ምዕጻው፣ ገለ ገለስ ዓራት ከም ዘንጸፍካሎም ለጥ ኢሎም እዮም ዝድቅሱ። ገለ ድማ ሞባይላት ይጥውቑ። ሽዑ እቲ ሰባኺ ምስ ወደአ ኩላ ብሓባር ትበራበር። እዚ ድማ ንዕቤትና ዝቖጽዮ ዘሎ ዘይምስማዕ። እዚኣስ ሓቅኻ ያዕቆብ ሓወይ። ሽዑ ሰብ ከምዛ ዝሰምዐ እናበለ ናይ ምስትምሳል ድንጋጸ የስምዓካ። እዚኣ መዐሸዊት እያ። እወ እዞም ደቀይ፣ ኢልካ ዘይምስማዕ ጥርሑ እዩ ዝገብረካ። እምበር ዓርከይ ደኣ ከመይ ዝበለ ቀባእን ምሁርን ግዱስን እንድዩ ነይሩ። እዞም ደቀይ፣ እስከ እቲ ሰነዳት ነዛ ትርእይዋ ዘለኹም መስቀል እናሰኣለ ብጎኒ እውን ብዙሕ ይጽሕፍ ነይሩ እዩ። ኣነ ግን ኣበይ ግዲ ገይረሉ? በዛ መዓልቲ ግን ፈጣሪ ረዲኡኒ። ካብዘን ህይወት ዝሓዛ መጻሕፍትን ካብ ሰላም ጓለይን ዘይውዳእ ውዕለት መስቀል ተማሂረ። ኣነ እንታይ ገይረ? እግዚኣብሄር እዩ ኩሉ ዝገብረልኩም ኣቦይ በርሀ። ክገርመኩም ወደይ ን5 ዓመት ሓሚሙ ዘይበጻሕክዎ ጠንቋላይን ካልእን ኣይነበረን። ትውክልተይ ኣብ ጠንቆልቲ እዩ ነይሩ። እንተ ሎሚ ግን እግዚኣብሄር ይመስገን ብመስቀል ናይ ጎይታ ሓውዩ። ካብዘን መጽሓፍቲ ሓንቲ ታሪኽ ምስ ኣንበብኩ እየ ልበይ ተማሪኹ። እስከ እዚ ቃል ንስማዕ። ካብ ኲናቶም ዝተላዕሉ ይሁዳውያን ነቲ ክቡር መስቀል ንዓመታት ቀበርዎ። ድሕሪ እዚ እታ ቅድስቲ ኣደ ንግስቲ እሌኒ ንዝነበሮ ቦታ ሓቲታ ብዙሕ ጻዕሪ ፍሒራ ረኸበቶ። ክልተ መስቀል እውን ምስ ናይ ጎይታ ነበረ። ነቲ ናይ ጎይታ ንምፍላይ ድማ ዝደወዩን ዝዓወሩን ዝሞቱን ኣምጺኦም ፈተንዎ እሞ፣ እቲ ናይ ጎይታና መስቀል ድማ ብዙሕ ተኣምራት ገበረ። በዚ ድማ ፈለጥዎ። ነዝን ካልእን ምስ ኣንበብኩ፣ ምስ ሰማዕኩ እየ ሓንጎለይ ምቕሳን ኣብዩኒ። ሰላም ሓብትኹም እውን ካብ ጎነይ ኣይተፈለየትን። ናብቲ ዓመት በዓል ገዳም ምስ ወደይ ወሲዳትኒ። ማይ ጸሎትና ተሓጺብና፣ ብመስቀሉ ተፈዊስና፣ ድሕሪኡ ካብኡ ተመሊስና። ወደይ ድማ እንሀልኩም፣ እግዚኣብሄር ይመስገን ሓውዩለይ። ብሓቂ፣ እግዚኣብሄር ኣምላኽና በቲ ሓንሳብን ንሓዋሩን ቀዲሱ ዝሃበና መመኪሕና ዝኾነ ቅዱስ መስቀሉ ኩሉ ግዜ ተኣምራት ዝገበረ እዩ። ግን በጃኹም ኣሕዋት፣ ነቶም ነዚ ኣርማና ዝኾነ ቅዱስ መስቀል ካብ ክሳድና በቲኾም ዳግም ክቐብርዎ ዝሓስቡ ተኻሉ ሓቢርና ንዕየ። መሲልዎም ንእምነትና ካብ ርእሲ ምድሪ ከጥፍኡ ዝሓስቡ ሰነፋት ብፍቕርናን ብሕብረትናን ንስዓሮም። ያዕቆብ ወደይ፣ ካብ ሎሚ ኣጉል ክርስትና ገዲፍና ምሳኻ ሓቢርና ነቲ ኣርማና ዝኾነ መስቀል ኣጽኒዕና ክንሕሉ ኢና። ኣቦይ፣ ኣቦይ፣ ኣቶ ኣብርሃምን ሰሎሞንን ተኣሲሮም። ንያፌት ወቒዖሞ። ዋ፣ እንታይ ገይርዎ? ኣቱም ተስፋ እንታይ ኢና ጌርናዮም? እንታይ ኢና በዲልናዮም? ደሓን፣ ደሓን፣ ኣይትሰንብዱ ኢሉ እዩ ንሱስ። እምበር ሰሚዐ እንድየ ቀንየ። ረኺቦም እምበኣር እዞም ኣረሜናት። ግን እኮ ሎሚ ወጣዊ ከይዝኸፍኣካ ከይንሕዙ ኢልና ኢና። ደሓን፣ ደሓን፣ ሒዘካ ኣለኹ። ግርማይ ጥርሑ፣ ንስኻ እውን ጽቡቕ ኣይገበርካን። ብዙሕ፣ ብዙሕ ዝተረፈካ ነገር ኣሎ። ምስ ኣሕዋትካ ስቕ ኢልካ ክትመሃር ኢኻ ካብ ሕጂ። ኣነ እውን ምሳኹም ክመሃር እየ ጀሚረ። ያዕቆብ፣ እስከ ታሪኽ ናይ ንግስቲ እሌኒ ኣዕልለና። እወ፣ ኣብ ቅድመኹም ኣብ ቅድሚ ዓበይቲ ደኣ ኮይኑ እምበር፣ ታሪኽ ናይ ንግስቲ እሌኒ ከምቲ ኩልና ንፈልጦ ኮይኑ፣ ካብኡ ግን ሓደ ዓቢ ነገር ክንመሃሮ ዝግብኣና ኣሎ። ንሱ ኸኣ ቅድስቲ እሌኒ ከምቲ ታሪኻ ዝነግረና፣ መስቀል ናይ ጎይታ ኣይሁድ ከም ዝቐበሮ ካብ ዝፈለጠትሉ ግዜ ጀሚራ ብዛዕባኡ እያ ትሓስብ ነይራ፣ ብዛዕባኡ እያ ትጭነቕ ነይራ። እግዚኣብሔር ከኣ ሓሳብ ልባ ርእዩላ፣ ከምቲ ድሌታ ድማ ገይሩላ። ስለዚ ንሕና ከምቲ ናታ ሓሳብ ክህልወና ክኽእል ኣለዎ። ኣብ መንጎና ተቐቢራ ዘላ ፍቕሪ ብዓቢ ሃረርታን ብዓቢ ድሌትን ንጽልእን ንቕርሕንትን ቀቢርና ንፍቕሪ ከነውጽኣ እዩ ዝግብኣና። ብዓቢኡ ኸኣ እዛ ሎሚ ከጥፍእዋ ዝጽዕሩ ዘለዉ ናይ ኣቦታትና እምነት ከይትቕበር ክንከናኸና ይግብኣና እዩ። ክሳብ ዘንቲ ዕለት ኣብዛ ምድሪ ክሳብ ዘለና ብዛዕባኣ ክንሓስብን ስለኣ ክንሓልን ንዓ ክንከናኸንን እዩ ዝግብኣና። በጃኹም ንሰማማዕ፣ ንፉዓት ንኹን፣ ንምትግባር እውን ከምኡ። ስም ጥራይ ሒዝካ ዘይኮነ፣ ታሪኽናን መንነትናን እውን ንፍለጥ። እወ፣ እቲ ቀዳማይ ሓይልና ጸሎት ዘይምቁራጽ። ንኸጥፍኣና ዝደሊ ጸላኢ ጸሎት እዩ ዝስዕሮ። እቲ ዝምካሕ ብመስቀል ይመካሕ፣ ትምክሕትና ድማ መስቀል እዩ። ያዕቆብ ወደይ ድማ ከም ኣቦኻ ንፉዕ ጠበቓ ኩን። እዛ መስቀል እሞ ረኣይዋ። መዓስ እዚ ጥራይ? ብዙሕ ናይ ቅዱሳን ኣሳእል እውን ይስእል እዩ ነይሩ። ኣሰር ኣቦታትኩም ኣጽኒዕኩም ሓዙ እዞም ደቂ። መሲልዎም ንሓንጎልናን ሓሳባትናን ብረቂቕ መሳርሒኦም ገይሮም ታሪኽና ክንርስዕ፣ ፍልጠት ከም ዘይብልና ክንነዓቕ ሃቂኖም። ግን ንሕናስ ብዙሓት ሊቃውንቲ ኣለዉና። ኣጆኹም ጥራይ። እሞ መኣዛ ሓፍተይ፣ እንታይ ደኣ ስቕ ኢልና ምሳሕ የለን ድዩ? ገለ እባ በልና። ዋእ፣ ምሳሕ ተበልኹኸ። ሎማዓንቲ በዚ ዓቢ ብስራት ምኽንያት ብምግባር ከመይ ዝኣመሰለ ምሳሕ ኣብዛ ገዛ ኢና። ምሳሕ ኢልኪ? ንሕና ደኣ ንበልዕ። ኣይ ግርመሶ፣ ብልዒ ደኣ ናትካ እንድያ። ኣበይ ከም ዝኣቱ እንዳጠፍአና እምበር። ያዕቆብ ሓወይ፣ ሰብ ክበልዕ ኣለዎ። ሓራ። ዋ፣ ምሳሕ በሉ እስኪ ጀምርካ ደቀይ። እኽለ ደኣ ደየለ። ኣነ የለ ጉዕስ ማይ ሰትኑ። ብጣዕሚ ሰብኣይ። ጢኖ፣ ጢኖ፣ ጢኖ። ሰነድ መንፈሳዊ ድራማ።